ሰላም ክቡራት ተኸታተልቲ። ክሪስ ቤል ቅድሚ ቁሩብ ዓመታት ኣብ ዕለታዊ ንጥፈታቱ ዝጥቀመሎም ኤሌክትሮኒክስ ከም ላፕቶፑ፣ ናይ ስራሕ ኮምፒውተሩ፣ ብፍላይ ከኣ ሞባይሉ ኣብቲ ንዕኡ ዘገድሶ ስራሕ ኣድሂቡ ብምሉእ ኣቓልቦኡ ንኸይሰርሕ ዕንቅፋት ይኾንዎ ከም ዘለዉ እዩ ከቃልብ ጀሚሩ። ብድሕሪ እዚ ክሪስ ብኸመይ ኣብ ዝኾነ እዋን ንዝኾነ ክዓሞ ዝደሊ ነገር ብምሉእ ኣቓልቦኡ ኣተኪሩ ክሰርሕ ይኽእል መፍትሒ ኣብ ምንዳይ እዩ ተዋፊሩ። ኣብ ገዛእ ርእሱ ፈተነታት ብምክያድን ኣብ ዝተፈላለዩ ኩርናዓት ዓለም ዝርከቡ ንብዙሕ ዓመታት ብዛዕባ ኣቓልቦ ዝተመራመሩ ክኢላታት ናይዚ ዓውዲ ብምዝርራብን ኣስታት 25,000 ቃላት ዝሓቖፈ ናይ ምርምር ወረቐት ኣቕረበ። ካብዚ ብምብጋስ ከኣ መታን ንሱን ካልኦትን ዝያዳ ኣፍረይቲ ክኾኑ ኣብ ሓደ ነገር ብምሉእ ኣቓልቦኦም ኣተኪሮም ክሰርሑን ነዛ ሃይፐር ፎካስ እትብል መጽሓፍ ዝጸሓፈ። ንሎሚ እምበኣር ካብዛ መጽሓፍ ኣብ ሓደ ንዓና ዘገድሰና ነገር ብምሉእ ኣቓልቦና ኣተኪርና ንኽንሰርሕ ዝሕግዙና ኣገደስቲ እዮም ዝበልክዎም ሓሳባት ሒዘልኩም ቀሪበ ኣለኹ። ምክትታልኩም ይዕድም። ሓደ፣ ብኣውቶፓይሎት ሞድ እትሰርሖም ብዙሕ ኣገደስቲ ዘይኮኑ ንጥፈታት ኣቋርጾም። ኣውቶፓይሎት ሞድ ማለት ንዝኾነ ነገር ብዘይ ንቕሓት ብተደጋጋሚ ክነዘውትሮ እንከለና እዩ። ኣብ ዕለታዊ ህይወትና እነካይዶም ንጥፈታት 40% ካብ ንግሆ ተሲእኻ ገጽካ ተሓጺብካ ብራሽ ምግባር ክሳብ ብተደጋጋሚ ሞባይል ኣልዒልካ ሪልስ ምርኣይ ብኣውቶፓይሎት ሞድ እዮም ዝዕመሙ። ደራሲ ብኣውቶፓይሎት ሞድ ክንጓዓዝ ከም ዘይብልና እዩ ዘረድእ። ምኽንያቱ እዚ ዝያዳ ኣፍረይቲ ንኸይንኸውንን ጠንቂ ውድቀትና ዝኾኑ ዘይተደልዩ ልምድታት ንኽንሰርሕን ስለ ዝዕድመና። ክሪስ ነዞም ብኣውቶፓይሎት ሞድ እንዓሞም ንጥፈታት ብምውጋድ ዝያዳ ኣፍረይቲ ክንከውን እንተ ደኣ ኮይንና፣ ንመዓልታዊ እንዓሞም ንጥፈታት ብኸምዚ ዝስዕብ ኣብ ኣርባዕተ ክፋላት ብምኽፋል ነቶም ንዓና ዝያዳ ዘገድሱና ስርሓት ብምፍላጥ ኣብኦም ኣተኪርና ንኽንሰርሕ እዩ ዝመኽረና። ንሳቶም ከኣ፣ ቀዳማይ፣ ኣገደስቲ ንጥፈታት። እዞም ንጥፈታት ንኽትሰርሕ ብዙሕ ዘይስሕቡኻ ግን ከኣ ኣፍረይቲ ዝኾኑ ዕማማት፣ ከም ምስ መሳርሕትኻ እተካይዶም ኣኼባ፣ ዓመታዊ እተረክቦም ባጀታዊ ጸብጻብ ዝኣመሰሉ ክኾኑ እንከለዉ፣ መብዛሕትኡ ግዜ ተገዲድካ እትሰርሖም ስርሓት እዮም። ካልኣይ፣ ኣገደስቲ ዘይኮኑ ንጥፈታት። እዚኣቶም ንኽትሰርሖም ብዙሕ ዘይስሕቡኻን ኣፍረይቲ ዘይኮኑ ዕማማት፣ ንከም ኣብ ጣውላኻ ዝርከቡ ፋሕፋሕ ዝበሉ ፋይላት ምትዕርራይ ወይ ከኣ ኣብ ኮምፒውተርካ ዝርከብ ፋይላት ኣብ ሓደ ፎልደር ምጥርናፍ የጠቓልል። እዞም ኣዝዮም ኣገደስቲ ዘይኮኑ ስራሕ ብዙሕ ኣይንግደሰሎምን ኢና። ግና ትህኪት ምስ ዝወረና ነዞም ነገራት ብምዕማም ቢዚ ኢና እንኸውን። ግዜና ከኣ ዋላ ሓደ ከይፍረና ኣብ ኮንቱ እዩ ዝጠፍእ። ሳልሳይ፣ ንኣቓልቦና ዝሰርቁ ንጥፈታት። እዞም ንጥፈታት ንኽንሰርሖም ደስታ ዝፈጥሩልና፣ ግና ከኣ ኣፍረይቲ ዘይኮኑ ንጥፈታት ከም ሶሻል ሚድያ ማለት ፌስቡክ፣ ቲክቶክ፣ ኢንስታግራም፣ ዩቱብ ዝኣመሰሉ ምጥቃም የጠቓልል። እዞም ንጥፈታት እዚኣቶም ኣዘናጋዕቲ እኳ እንተኾኑ፣ ግና ግዜና ጥራይ እዮም ዘጥፍኡልና። ኣብዚ ንኣቓልቦና ወይ ኣድህቦና ብግቡእ ከነመሓድሮ እንተ ደኣ ክኢልና፣ ኣብዞም ንጥፈታት ውሑድ ግዜ ጥራይ ኢና ነጥፍእ። ራብዓይ፣ ንዕላማና ንምጭባጥ ዝሕግዙና ንጥፈታት። እዚ ዝያዳ ኣፍረይትን ኣብ ህይወትና ዕጋበት ዝፈጥሩልና ንጥፈታት የጠቓልል። ኣብዚ ምድብ ዝጠቓለሉ ንጥፈታት ካብ ካልኦት ብዝሓሸ ክንዓሞም ንኽእል እኳ እንተኾንና፣ ግና ንምዕማሞም ዝያዳ ሓይሊ ሓንጎል እዮም ዝሓቱና። ኣብዚ ሓደ ተዋሳኣይ ንዝተዋህቦ ገጸ ባህሪ ንምልባስ ዘካይዶ ልምምድ ወይ ከኣ ሓደ ፋይናንሳዊ ኣማኻሪ ገንዘቡ ንምውፋር ንዓማዊሉ ቅኑዕ ምኽሪ ንምሃብ ዘካይዶ ጻዕሪ ከም ኣብነት ክጥቀስ ይከኣል። ነዞም ንጥፈታት ከምዚ ኣብ ላዕሊ ዝገለጽኩዎም ጌርና ኣብ ኣርባዕተ ክፋላት ድሕሪ ምኽፋልና፣ መታን ዝያዳ ኣፍረይቲ ክንከውን ካብዞም ኣርባዕተ ክፋላት ኣብ ቀዳማይን ራብዓይን ክፋላት ዘለዉ ንጥፈታት ማለት ኣብቶም ኣገደስቲ ንጥፈታት ንዕላማና ንምጭባጥ ዝሕግዙና ጥራይ ኣተኪርና ብምሉእ ኣቓልቦና ክንሰርሕ ኢና ዘለና። ክልተ፣ ድሩትነት ኣቓልቦና። ኣቓልቦና ብሉጽ ህይወት ንኽንነብርን ንነገራት ክንዓምምን ዘኽእለና ኣዝዩ ብሉጽ መሳርሒ እኳ እንተኾነ፣ ግን ኣብ ሓደ እዋን ኣብ ነገራት ኣተኪርካ ናይ ምስራሕ ድሩት ዝኾነ ብቕዓት እዩ ዘለዎ። ፕሮፌሰር ኦፍ ሳይኮሎጂ ቲሞቲ ዊልሰን ኣብ ቨርጂንያ ዩኒቨርሲቲ ከም ዝገልጾ፣ ሓንጎል ወዲ ሰብ ኣብ ሓደ ሰከንድ 11 ሚልዮን ቢትስ ሓበሬታ እዩ ዝቕበል። ካብዚ ኩሉ ሓበሬታ ከኣ 40 ቢትስ ኣብ ሰከንድ ጥራይ እዩ ክምስርሕ ዝኽእል። እዚ ማለት ሓንጎልና ኣብ ሓደ ሰከንድ ካብዚ ኩሉ ሓበሬታ ንዝተወሰነ ሓበሬታ ዝኸውን ውሱን ቦታ ጥራይ እዩ ዘለዎ። ኣብ ሓደ እዋን ዝተፈላለዩ ንጥፈታት እንተ ደኣ ነካይድ ኣለና፣ ሓንጎልና ካብዞም ኩሎም ንጥፈታት ንዝመጹ ሓበሬታ ተቐቢሉ ንኽምስርሕ እኹል ቦታ ስለ ዘይብሉ፣ ኣቓልቦኡ ይፈራረቕ፣ ኣፍራይነቱ ከኣ ይቕንስ። ብሕጽር ዝበለ፣ ኣብ ሓደ እዋን ኣብ ዝተፈላለዩ ንጥፈታት ዘይኮና፣ ኣብቲ ንዓና ኣዝዩ ዘገድሰና ሓደ ዕማም ኣተኪርና እንተሰሪሕና ጥራይ ኢና ኣዚና ኣፍረይቲ እንኸውን። ሳልሳይ፣ ሓይሊ ኣቓልቦና። ኣቓልቦ ማለት ኣብ ሓደ ንዓና ኣዝዩ ዘገድሰና ንጥፈት ወይ ከኣ ዕማም ብምሉእ ትኩረት ወይ ከኣ ኣድህቦ ክንሰርሕ እንከለና እዩ። እዚ ማለት ነዚ ኣብ ሓንጎልና ዝርከብ ንእንምግቦ ሓበሬታ ዝምስርሕ ውሱን ቦታ ብሓደ ኣዝዩ ኣገዳሲ ስራሕ ጥራይ ክንሓዝኦ እንከለና እዩ። ኣብዚ ሎሚ እዋን ግን ኣብ ሓደ ነገር ኣድሂብካ ክትሰርሕ ቀሊል ኣይኮነን። ምኽንያቱ ንኣቓልቦና ብዝሰርቁ ብዙሓት ነገራት ተኸቢብና ስለ እንርከብ። እንተ ደኣ ንሓደ ኣዝዩ ዘገድሰና ስራሕ ብጽፈት ክንዓሞ ኮይንና፣ ነዞም ኣብ ከባቢና ዝርከቡ ንኣቓልቦና ዝሰርቁ ነገራት ገዲፍና፣ ኣብዚ ኣገዳሲ ስራሕ ክነድህብ ኢና ዘለና። ንዝኾነ ንጥፈት ብምሉእ ኣድህቦና ክንዓሞ እንተ ደኣ ኮይንና፣ ደራሲ ክንክተሎም ዘለና ኣርባዕተ ደረጃታት ገሊጹ ይርከብ። ንሳቶም ከኣ፣ ቀዳማይ፣ ክትዓሞ ዝደለኻ ኣገዳሲ ዕዮ ምረጽ። ካልኣይ፣ ንኣቓልቦኻ ዝሰርቁ ግዳማውያን ይኹኑ ውሽጣውያን ነገራት ኣወግድ። ሳልሳይ፣ ኣብዚ መሪጽካዮ ዘለኻ ዕዮ ጥራይ ኣተኩር። ራብዓይ፣ ዋላ እኳ ኣብ መንጎ ዕዮኻ ኣቓልቦኻ እንተተሰርቀ፣ ንኣቓልቦኻ ናብቲ ትዓሞ ዘለኻ ዕዮ ምለሶ። ብተወሳኺ፣ ንሓደ ከቢድ ወይ ከኣ ዝተሓላለኸ ዕዮ ብምሉእ ኣቓልቦና ንምዕያይ፣ መሪጽና ንኽንምድቦም ዝሕግዙና ገለ ኣብዛ መጽሓፍ ተጠቒሶም ካብ ዘለዉ ኣገባባት ነዚ ዝስዕብ ይመስሉ። ቀዳማይ፣ ኣብ መጀመርያ መዓልቲ ንዓኻ ኣዝዮም ዘገድሱኻ፣ ኣብዛ መዓልቲ ብጽፈት ተሰሪሖም ተወዲኦም ክትሪኦም እትደሊ ሰለስተ ንጥፈታት ምረጽ። ካልኣይ፣ እዞም ንጥፈታት ኣብ ህይወትካን ካልኦትን ንዝህልዎም ጽልዋ ኣብ ግምት ኣእትዎ። ሳልሳይ፣ ኣብ ነፍሲ ወከፍ ሰዓት ታይመር ተጠቀም። ማለት፣ ሰዓት ምስ ሰራሕኻ፣ ዝመላእኻያ ታይመር ኣላርም ብምግባር፣ ሰዓት ከም ዝሰራሕኻ ክትነግረካ እያ። ብድሕሪ እዚ ብምሉእ ኣድህቦኻ ዲኻስ፣ ዋላስ ኣብ መንጎ ኣቓልቦኻ እናተሰረካ ኢኻ ክትሰርሕ ጸኒሕካ ብምግምጋም፣ እንደገና ስራሕኻ ቀጽል። ኣርባዕተ፣ ንኣቓልቦና ዝሰርቁ ነገራት ምቁጽጻር። ነዞም ኣቓልቦና ዝሰርቁ ነገራት ንዓና ክቆጻጸሩና ዘይኮኑ ዘለዎም፣ ንሕና ክንቆጻጸሮም ኢና ዘለና። ደራሲ ነዞም ንኣቓልቦና ዝሰርቁ ነገራት ኣብ ክልተ ከፊልዎም ይርከብ። ንሳቶም ከኣ፣ ቀዳማይ፣ ንሕና ክንቆጻጸሮም ዘይንኽእል ረበሽቲ ክኾኑ እንከለዉ፣ ካልኣይ ከኣ፣ ክንቆጻጸሮም ንኽእል፣ ግና ከኣ ደስታ ዝፈጥሩልና እዮም። ዳርጋ መብዛሕትኦም ንኣቓልቦና ዝሰርቁ፣ ኣብ ካልኣይ፣ ክንቆጻጸሮም ንኽእል፣ ግና ደስታ ዝፈጥሩልና እዮም ዝኽፈሉ። ገለ ካብዚኣቶም ንምጥቃስ፣ ሞባይልና፣ ማለት ኣብ ሞባይልና ዝርከቡ ከም ፌስቡክ፣ ቲክቶክ፣ ኢንስታግራም ወዘተ ምጥቃም። መታን ብምሉእ ኣድህቦና ኣብ ሓደ ነገር ኣተኲርና ክንሰርሕ፣ ነዞም ኣቓልቦና ዝሰርቁ ነገራት ክንቆጻጸሮም ዝኽእሉና ደራሲ ጠቒሶም ካብ ዝርከብ ሜላታት ነዞም ዝስዕቡ ይመስሉ። ቀዳማይ፣ use don't disturb mode። ንሞባይልካ don't disturb mode ብምግባር ካባኻ ኣርሒቕካ ኣቐምጣ። ኣብ ሓደ መጽናዕቲ ከም እተረጋገጸ፣ ዝኾነ ንኣቓልቦኻ ዝሰርቕ ነገር ካባኻ ኣርሒቕካ ምስ እተቐምጦ፣ እዚ ርሕቀት ነዚ ነገር ዳግማይ ናይ ምጥቃም ባህግኻ ከም ዝቕንሶ እዩ ዝገብሮ። ካልኣይ፣ use airplane mode። ሓደ ኣዝዩ ኣገዳሲ ስራሕ ኣብ ትሰርሓሉ ወይ ምስ ሰባት ተራኺብካ ኣብ እትዕልለሉ፣ ንሞባይልካ airplane mode ግበራ። ከምዚ እንተ ደኣ ጌርካ፣ ኢንተርነትካ ስለ ዝቋረጽ፣ ካብ ንኣቓልቦኻ ዝሰርቁ ኖቲፊኬሽንስ ክትድሕን ኢኻ። ሳልሳይ፣ mind the gaps። ኣብ ዝኾነ መጸበዪ ወይ መዘናግዒ ቦታታት ሞባይልካ ኣውጺኻ ናይ ምጥቃም ባህግኻ ኣወግዶ። ነዚ ግዜ ከም ንእሽተይ ዕረፍቲ ብምርኣይ፣ ብዛዕባ ህይወትካን ስራሕኻን ምስ ገዛእ ርእስኻ ተላዘብ። ራብዓይ፣ create a mindless folder። ኣብ ሞባይልካ mindless ዝብል ፎልደር ብምፍጣር፣ ነዞም ኣቓልቦኻ ዝሰርቁ ኣፕሊኬሽንስ ንብምሉኦም ኣብዛ ፎልደር ጠርንፎም። ከምዚ እንተ ደኣ ጌርካ፣ ነዞም ኣፕሊኬሽን ክትጥቀመሎም ኣብ እትሓስበሉ፣ እዚ ፎልደር ጥቕሚ ከም ዘይብሎም ከዘኻኽረካን ካብ ምጥቃሞም እውን ክትቁጠብን ኢኻ። ደራሲ ከምዚ ብምግባር፣ ነዞም ኣብ ሓደ ነገር ኣተኲርና ንኸይንሰርሕ ንኣቓልቦና ዝሰርቁ ነገራት ክንቆጻጸሮም ከም እንኽእል እዩ ዝገልጽ። ሓሙሽተ፣ ንኣቓልቦኻ ወይ ኣድህቦኻ ምሕዳስ። መጽናዕትታት ከም ዝሕብርዎ፣ እኹል ድቃስ ምድቃስ ኣብ ነገራት ኣተኲርካ ናይ ምስራሕ ብቕዓትና ብ58 ሚእታዊት ከም ዝውስኽ እዩ ዝገብሮ። ስለዚ ንኣዝዮም ዘገድሱና ንጥፈታት ንምስራሕ ዘኽእለና ጸዓት መታን ክንረክብ ብግቡእ ከነዕርፍ ኢና ዘለና። ስለዚ ጸዓትና ንምሕዳስ ኣብ መንጎ ስራሕና እነዕርፎም ዕረፍቲ ብዙሕ ሓይሊ ዘየድልዮም ልምዳውያን ናይ ብሓቂ ደስታ ዝፈጥሩልና ከም ሕጽር ዝበለ ዎክ፣ ደስታ ዝፈጥሩልካ መጽሓፍቲ ምንባብ፣ ሙዚቃ ምስማዕን ምስ መሳርሕትኻ ምዕላል ዝኣመሰሉ ክኾኑ ኣለዎም። ማዕረ እቲ ኣብ ነገራት ኣተኲርካ ምስራሕ ዕረፍቲ እውን ኣገዳሲ ስለ ዝኾነ ኣብ መንጎ ስራሕና ንኣቓልቦና ንምሕዳስ ግድን ከነዕርፍ ኢና ዘለና። ዝኸበርኩም ተኸታተልቲ፣ ንሎሚ ካብ መጽሓፍ ሃይፐር ፎካስ ዘዳለኹዎም ኣገደስቲ ዝበልኩዎም ሓሳባት ነዚ ይመስሉ። እዛ ቪድዮ መሃሪት ኮይና እንተ ረኺብኩማ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እንዳኣመስገንኩ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጽንሑ።